ሻሎም ሻሎም ቤተሰብ እግዚአብሔር አምላኽ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ሎሚ መበል ሻድሻይ መዓልቲ ናይ ጾም ጸሎትን ጊዜና እዩ። ሎሚ ካብ ክፉእ ግብሪ ምምላስ ብዝብል መገዲ ኢና ጾም ጸሎትን ክንሕዝ። ናይ ሎም ጾም ጸሎትናን ካብ ጸሎት ሕልፍ ድበለ ኣክሽናትና ዳሓትት ክኸውን እዩ ማለት እዩ። ምክንያቱ ሎሚ ግብሪ ክንሕውሰሉ ኢና፣ ኣገዳሲ ዝኾነ ግብሪ። ምክንያቱ መጽሓፍ ቅዱስ ከም ዝብል ካልኣይ ዜና መዋዕል ምዕራፍ 7:14 ደሎ እዚ ብስመይ እተሰመየ ህዝበይ ከዓ ትሕት እንተበለ እንተለመነ ገጸይ እውን እንተደለየ ካብ ክፉእ መንገዱ እውን እንተተመልሰ ሽዑ ኣነ ካብ ሰማይ ክሰምዕ ሓጢኣቶም ከዓ ይቕረ ክብለሎ ምድሮ እውን ክፍውሰሎም ካብ ክፉእ መንገዱ እውን እንተተመልሰ። ሪኢኹም ሎሚ ኣክሽን ክንወስዶም ዘለና ነገራት ኣለዉ፣ ክንምለሰሎም ዘለና መንገዲ ኣለዉ፣ ክንገድፎም ዘለና ነገራት ኣለዉ። ጥራሕ ንእግዚአብሔር ርድአኒ ምባል ደይኮነሲ ንሕና ባዕልና ኣክሽን ክንወስድ ካልእ ይትረፍ ኣዚና ኣክሽን ሎሚ ክንወስደሉ ዘድልየና እዛ ሎማዓንቲ ንጽልያ ዘለና ጸሎት ግብርና ንሕውሰላ ጸሎት እያ። እቲ ግብሪ ድማ እንታይ እዩ እንድሕር ኢልኩምኒ ሎሚ ኣትሊስት በቃ ንዘቐየምናዮም ሰባት ንዝበደልናዮም ሰባት ቴሌፎን እንዳደወልና ይቕሬታ ክብሩልና ክንብሎም ኢና። ምክንያቱ ካብታ ሓደ ንጸሎትና ኣብ ቅድሚ ኣምላኽ ከምዘይ ስማዕ ዝገብሮ ከምዘይ ድምዕ ዝገብሮ ቂምታ እዩ። ቂምታ ኣብ መንፈሳዊ ዓለም ሓደገኛ እዩ። ንጸሎትካ ንኹሉ ነገራትካ ይዳዕጾ። መጽሓፍ ቅዱስ ከምኡ ዝብል መባእካ ክስውእ ምስ ከድካ ኢሉ ሓውኻ ብዛዕባኻ ተቐይሙ ከም ዘሎ እንተፈለጥካ ነቲ መስዋዕቲ ቅድሚ እቲ መሰዊ ኣቐምጦ ኪድ መጀመርታ ምስ ሓውኻ ተዓረቕ ዝብል። ስለዚ ሎሚ መስዋዕትና ነታን ከም ጥዑም ሽታና ብእግዚአብሔር ክዓርግ ክንዕረቆም ዘለና ሰባት ንተዓረቆም፣ ይቕሬታ ክንሓቶም ዘለና ሰባት ይቕሬታ ንሕተቶም። መጽሓፍ ቅዱስ ከምዚ ኢሉ ኣሎ ትንቢት ኢሳያስ ምዕራፍ 56 ከም ዝብል ምዕራፍ 56 ኣፍካ መሊእካ ጨድር ኣይተቋርጽ ድምፅኻ ከም መለኸት ዓው ኣብል ህዝበይ ኣበስኦም ንቤት ያዕቆብ ድማ ሓጢኣቶም ንገሮም ኢሉ ኣብ ፀጽባሕ ይድለዩኒ መገድታተይ ክፈልጡ ድማ ይፈትዉ ከምቲ ጽድቂ ዝገብርን ሕጊ ኣምላኽ ዘይሓድግን ህዝብስ ሕጊ ጽድቂ ካባይ ይድለዩ ናብ ኣምላኽ ክቐርቡውን ይፍተዉ። ስለምንታይ ደኣ ጾምና ንስኻ ድማ ዘይረእኻልና? ስለምንታይ ደኣ ነፍስና ኣሕሳና ንስኻ ግዱ ዘይገበርካ? እነሆ ብመዓልቲ ጾምኩምሲ ተግባርኩም ኢኹም እትገብሩ ንጉዙኣትኩም ድማ ትገፍዕዎም ኣለኹም። ሪኢኹም እቲ ትገብርዎ ዘለኹም ተግባር ኣነ ደይፈትዎስ ኣብ ጾምኩም እንትቕጽልዎ ኣለኹም። ስለዚ ጾምኩም ትርጉም የብሉን ይድብሎም ደሎ። እንተ ደኣ ቅድሚ ጾም ክትቀየመ ነርካ ኣብ ጾም ኣትኹን ከም ትቕጽል እንድሕር ኣለኹ ክትርጉም ድበሃል የብሉን። ምጻምኪ ቂምታ ክጥጠው ድብለሉ መንገዲ ኣክሽን ክትወስደሉ ለኪ ይቕሬታ ተሓትዮም ደለኪ ይቕሬታ ሕተትዮም። እነሆ ብባእስን ብመከርኻርን ብሕሱም ምውቃዕን ጉስጥን ኢኹም እትጾሙ ድምፅኹም ኣብ ላዕሊ ከም ዝስማዕ ጌርኩም ሎሚ ኣይትጾሙን ኢኹም ዘለኹም። ለካ ክትገብሩ ዘይብልካ እናገበርካ ስኢልካ ምጻም ድምፅኻ ከም ደይስማዕ ኣብ ላዕሊ ኢኻ ትገብሮ። ኣብ ቂምታ ኾንካ ምጻም ድምፅኻ ኣብ ላዕሊ ከም ደይስማዕ ኢኻ ትገብሮ። ኖ እዚ ክንበትኮ ኣለና። እዚ ድማ ብኣክሽን ይድብተኽ ጥራሕ ብጸሎት ኣይኮነን። ቀፂሉ ከምዚ ኢሉ እታ ኣነ ዝፈትዎ ጾምን እታ ሰብ ንነፍሱ ዘሕስአላ መዓልትን ከምዚ ዝመሰለ ድዩ ከም ስልሰላ ርእስኻ ምድናንን ክሻን ሓሙኽሽትን መንጸፍካ መግባርን ነዚ ዲኻ ጾም እግዚኣብሔር ዝቕበሎ መዓልትን እትብሎ ዘለኻ? እታ ኣነ ዝፈትዎ ጾምሲ ንማእሰርቲ እከይ ምፍታሕ፣ ንማእሰርቲ ኣርዑት ምዝላቕ፣ ንጥቑዓት ምውፃእ ሓራ ኣርዑት ዘበለ ኩሉውን ምስባርዶ ኣይኮነን? እንጌራኻ ንጡሚክት መቅል ነቶም እተሰዱ ድኻታት ናብ ቤትካ ክትእቱ ዕሩቕ እንተሪኢኻ ክትከድኖ ካብ ስጋኻውን ከይ ትሕባእዶ ኣይኮነን? ሪኹም ብሩኻት ሽዑኡ ብርሃንካ ከም ወጋሕታ ኮይኑ ክወፅእ ምሕዋይካ ከዓ ቀልጢፉ ክበቁል ጽድቅኻ ድማ ቀቅድሚኻ ክኸይድ ግብሪ እግዚኣብሔር እውን ደጀንካ ክኸውን እዩ። ሽዑ ክትጽውዐኒ እግዚኣብሔር ከዓ ክምልሰልካ ከተእዊ ንሱ ድማ እኒኹ ክብል እዩ። ንርዑት ንምውጥዋት ኣጻብዕ ንሕማቕ ዘረባ ከዓ ካብ ማእከልካ እንተ ኣርሓካ ካብ ናይ ነፍስኻ ንጥሙይ እንተ መቐልካ ንጭንቕቲ ነፍሲ እንተ ኣጽገብካ ሽዑ ብርሃንካ ከም ኣብ ጸልማት ክወፅእ ጸልማትካ እውን ከም ቀትሪ ክኸውን እዩ። እግዚኣብሔር ንኹሉ
ኩሉ ግዜ ክመርሐካ ኣብ ምድሪ ኣጻምእ ንነፍስኻ ኸጽግባ ንዕጽምትኻ ድማ ከበርትዖ እዩ። ንስኻ ኸኣ ከም ዝሰተየ ኣታኽልትን ከምቲ ማዩ ዝነጽፍ ዓይኒ ማይን ክትከውን ኢኻ። ደቅኻ ነቲ ቀደም ዝዓነወ ከነድቁ እዮም። ንመሰረት ብዙሓት ወለዶ ክትቀውም ኢኻ። ነዳቒ ፍሩስን መሳፍሮ ዝኸውን መገዲ መዕረይን ተባሂልካ ክስምዕ ኢኻ። ሪኢኹም ብሩኻት። ስለዚ ክንገብሮ ዘለና ንግበርሎም መዓንቲ ክንድውለሎም ደለና ንተውለሎም ክንረድኦም ንኽእል ሰባት ንርዳእዮም ክንሕግዞም ንኽእል ሰባት ንሓግዞም ንምንታይ ተተባህለ እዝናትና ፍረ እዩ እዝናትና ባህሪ እዩ እዝናትና ትኽክለኛ ማንነት እዩ ኢየሱስ ንዘለዓለም ቆይታ እዩ ስለዚ ሎሚ ኩልኹም በቃ ናይ ቂምታ ማእሰርትታት ብተኽዎ ባዕልኹም ኣክሽን ወሲድኩም ብተኽዎ ዝበደልኹም ሰባት ዘጓዩኹም ሰባት ኣብ ቅድሚ እግዚኣብሔር ብሓቂ ምሕረት ግበሩሎም እግዚኣብሔር ጋር ጸጋ ከብዝሐልኩም እዩ ስለዚ ሎሚ ካብ ክፉእ ግብርና ብኣክሽን ንምለሰሉ መዓልቲ እዩ ኣምላኽ ሰማይ ይባርኽኩም ንስኹም ብሉጻትን ክቡራትን ኢኹም ተባረኹ